እዚ ኣገልግሎት ቴሌቪዥን ኤርትራ መደብ ምኽሪ ሞያውያን እዩ። ሰላም፣ ከመይ ትቕኒ ክቡራትን ክቡራንን? ናይ ሎሚ ዛዕባና ውሁድ ኣገባብ ምክልኻል ባልዓት ዝምልከት ክኸውን እዩ። ኣብዚ ኣብ ስቱድዮና ድማ ኣብ ሚኒስትሪ ሕርሻ ሓላፊት ጨንፈር ቁጽጽር ሃብቲ ቡቕሊ ተረኺባ ኣላ፣ ወይዘሮ ልኡላ መኮነን። ኣርእስትና ኣብቲ ዝተወሃሃደ ኣገባብ ምክልኻል ክኸውን እዩ። ምክትታልኩም ድማ ዕድም። ፈለማ ወይዘሮ ልኡላ ኣመስግነኪ። ናይ ሎሚ ኣርእስትና ብሓፈሻ ኣብቲ ውሁድ ኣገባብ ምክልኻል ባልዓት ዝምልከት ክኸውን እዩ። እዚ ኣርእስቲ እዚ ግፍሕ ዝበለ ክኸውን ይኽእል እዩ፣ ግን ኣጽብብ ኣቢልና መታን ክንሪኦ ኣብቲ ባልዓትን ሕማማትን ቡቕሊ ከነተኩር። እዚኦም ባልዓትን ሕማማትን ቡቕሊ ከመይ ዝኣመሰሉ እዮም? ብኡ ክንጅምር መስለኒ። ሓራይ እምበኣር ነዚ ዕድል ስለ ዝተዋህበኒ ከመስግን ይደሊ። ባልዓትን ሕማማትን ቡቕሊ ክንብል ከለና ስፍሕ ዝበለ ዓውደ ሙያ እዩ። እሱ ከዓ ባልዓት እንድሕር ኢልና ስነ ሓሰኻ ዘጽንዕ ዓውደ ሙያ ኮይኑ፣ ኣብ ሕማማት ከዓ ብዛዕባ ባክቴርያ፣ ፋንገስ፣ ቫይረስ፣ ኔማቶድ ዝኣመሰሉ ዘጽንዕ እዩ። ስፍሕ ዝበለ እዩ። ካልእ እውን ብዛዕባ ጻህያይ ዘጽንዕ ዓውደ ሙያ ኣለዎ። ስለዚ እቲ ምክልኻል ቡቕሊ ስፍሕ ዝበለ ሞያ ዝሓዘ እዩ። ጽቡቕ። ምናልባት ሕጂ እዚ ውሁድ ኣገባብ ኢልና ናይ ሎሚ ዛዕባና ጌርናዮ ዘለና ኣብ ምክልኻል ባልዓትን ሕማማትን እንታይ እዩ? ስለምንታይ ኢና ኸ እዚ ኣርእስቲ ከም ኣገዳሲ ዛዕባ ነልዕሎ? እዚ ኣርእስቲ እዚ ኣገዳሲ ዛዕባ እዩ። ንምንታይ እንተ ኢልና ሕማማትን ባልዓትን ኣብ ምህርቲ ምጉዳል ዓቢ ተራ ኣለዎ። ምህርቲ ክብል ተኾይኑ ከዓ ክንከላኸሎም ኣለና። ሓረስቶትና ኣብዚ እዋን እዚ እቲ ሕማማትን ባልዓትን ዝከላኸልዎ ዘለዉ ብጸረ ባልዕ እዩ። ጸረ ባልዕ ከዓ ርእሱ ዝኸኣለ ናቱ ኣሉታዊ ጽልዋ ኣለዎ። ኩሉ ግዜ ጸረ ባልዕ እንዳተጠቀምካ ክትከይድ ከለኻ ሓደ ከባቢ እንዳበከልካ ኢኻ ትኸይድ። ካልእ እውን እዚ ኣብ ጥዕና ሰብን እንስሳን ጉድኣት ኣለዎ። ከምኡ እውን ኣብ እቲ ባዮዳይቨርሲቲ ወይ ከዓ ኣብቲ ስነ ብዙሕነት ጽልዋ ኣለዎ፣ ኣሉታዊ ጽልዋ ኣለዎ። ስለዚ ኣብ ጸረ ባልዕ ጥራይ ምትኳር ኣገዳስነቱ ብዙሕ ስለ ዘይኮነ ኣገዳስነት ናይ ውሁድ ኣገባብ ምክልኻል ቡቕሊ ኣብዚ ዓቢ ተራ ኣለዎ ማለት እዩ። እቲ መስርሕ ከመይ እዩ ዝመስል? ምናልባት ሕጂ እቲ ተኣሳሰረ እዩ፣ እዚ ናይ ሕርሻዊ ንጥፈታት ካብ እቲ ምድልዳል መሬት እዩ ዝጅምር። ክሳብ ዕዳጋ ዝበጽሕ እውን እቲ ክትትል የድልየካ። እቶም ሕማማት ይኹኑ እቶም ባልዓት ኣብ ከምዚ ዝኣመሰለ ኩነታት እዮም ዝረኣዩ። እታ መስርሕ ከመይ እያ ትመስል ወይዘሮ ሉላ? ውሁድ ምክልኻል ሕማማትን ባልዓትን ንብሎ እንታይ እዩ? ካብ ግራት ምድላው ጀሚርካ ሓረስታይ ክገብሮ ዘለዎ ያታውን ዘመናውን ተወሃሂዱ ዝኸደ ማለት እዩ። እቲ ያታዊ ብልሙድ ሓረስታይ የተግብሮ እዩ። እንተኾነ ግን ብመደብ ወይ ከዓ ብመጽናዕቲ ስለ ዘይግበር ነቲ ባልዕ ወይ ነቲ ሕማም ክቆጻጸር ኢሉ ዝገብሮ ኣይኮነን። ኣብዚ ናይ ውሁድ ኣገባብ ምክልኻል ግን እንተ ርኢና ብመደብ እዩ ዝኸይድ። ነቲ ሕማም ወይ ነቲ ባልዕ ክቆጻጸር ዝኽእለሉ መንገዲ ይገብር ማለት እዩ። ኣብቲ እንድሕር ብመደብ ከድና ካብ ምድላው መሬት እንድሕር ደኣ ጀሚርና ኣዕሚቕካ ምሕራስ ንኣብነት ወይ ነቕሊ ምግባር እንታይ ይሕግዘና? እቶም ኣብቲ ሓመድ ዘለዉ ደቀቕቲ ሕዋሳት ነቲ ቡቕልና ከጥቅዑ ዝኽእሉ ማለት እዮም። ንዓኣቶም ኣብ ጸሓይ የቃልዖ እሞ ጸሓይ ምስ ተቃልዑ ክሞቱ ይኽእሉ እዮም። ስለዚ እቲ መሬትና እቲ ኣብ ሓመድ ዝርከቡ ከነጥፍኦም ንኽእል ኢና በዚ ጌርና ማለት እዩ። ብድሕሪኡ ድማ ናብቲ ወቕቲ ምሕላው፣ ዘርኢ ምሕላው እንድሕር ደኣ መጺና መዓስ ክንዘርእ ኣለና? ሓደ ሓረስታይ መዓስ ክዘርእ ኣለዎ? ምኽንያቱ ደቀቕቲ ሕዋሳት ወይ እቶም ሕማማት ዘስዕቡ ምቹእ ዝኾነ ኩነታት ክሊማ የድልዮም እዩ። እቲ ምቹእ ዝኾነ ክሊማ እንድሕር ደኣ ፈሊጥናዮ መዓስ ከ ክንዘርእ ኣለና? መደብ ክንገብር ይሕግዘና ማለት እዩ። ሕጂ በዚ እውን እቲ ሕማም ንኸይጥቅዖ ንግራትና ወይ ንተኽልና ክንቆጻጸሮ ንኽእል። ካልእ ብድሕሪኡ ቀጺሉ እንታይ እዩ ዝመጽእ? እቲ ዘርኢ ንጥቀመሉ ዘርኢ ካብ ሕማም ነጻ ዝኾነ ክኸውን ኣለዎ ወይ ምንጩ ክንፈልጦ ኣለና። ምኽንያቱ ምስ ጻህያይ ዝተሓዋወሰ ክኸውን ይኽእል ወይ እውን ምስቶም ደቀቕቲ ሕዋሳት ዝተበከለ ዘርኢ ክኸውን ይኽእል። ከምዚ እንድሕር ዘሪእና እታ ግራትና ብምልእታ ብሕማም ዝተበከለት ክትከውን እያ። እንድሕር ካብ ሕማም ነጻ ዘሪእና ግን ኣብ ጸረ ባልዕ ዘኽይድ እውን የብልናን። ስለዚ እቲ ምንጪ ዘርእና ወሳኒ እዩ፣ ካበይ ነምጽኦ ማለት እዩ። ካልእ ኣብቲ ክንዘርእ ከለና እውን እቲ ቅኑዕ ኣገባብ ምዝራእ ማለት ምርሕሓቕ ተኽሊ። ሓደ ተኽሊ ነናቱ ኣለዎ ማለት እዩ። ግቡእ ምርሕሓቕ ክንገብረሉ ኣለና። እዚ ኸኣ እንታይ ይሕግዘና? ጻዕቂ እንድሕር ሃልዩ ኩሉ ግዜ ኣብቲ ተኽሊ ጻዕቂ እንድሕር ሃልዩ ሙቐትን ጠልን እፈጥር እሞ ነቶም ደቀቕቲ ሕዋሳት ንብሎም ዘለና ምቹእ ኩነታት ንኽባዝሑ ይፈጥረሎም። እንድሕር ዳ እኹል ቦታ ኣሎ ግን ኣየር ክኣትዎ ስለ ዝኽእል እቶም ደቀቕቲ ሕዋሳት እውን እቲ ኩነታት እቲ ክሊማ ክሰማምዖም ስለ ዘይክእል ክሞቱ ይኽእሉ ማለት እዮም። በዚ ሕጂ ሓደ ናይ ሕማማት ወይ ባልዓት ነጉድል ኣለና ማለት እዩ። ካልእ ዘርእና መሪጽና ኣለና፣ እቲ ኣገባብ ኣተኻኽላ እውን መሪጽና ኣለና። ብድሕሪኡ እንታይ እዩ? ምብቋል ክጅምር እዩ። ምብቋል ምስ ጀመረ ሕጂ ሓደ ሓረስታይ ክገብሮ ዘለዎ ኣገዳሲ ስራሕ ናይ ሓረስታይ ማለት እዩ፣ ግራቱ ኩሉ ግዜ ክፍትሽ ክኽእል ኣለዎ። ሰርቨይ ንብሎ ማለት እዩ፣ ከካይድ ኣለዎ። እዚ ኸኣ እንድሕር ፍተሻ ኣካይዱ ግራቱ እንታይ ጸገም ኣለዋ፣ እንታይ ምዕባለ ኣለዋ ክፈልጣ ይኽእል እዩ። ኣብዚ ሕጂ እቲ ሰርቨይ ንምንታይ ይጠቕመና እንተ ደኣ ኢልና፣ ባልዓትን ሕማማትን ኣለዉ ድዮም የለውን ኣብቲ ግራቱ ብግቡእ ክሕዞ ይኽእል፣ ክፈልጥ ይኽእል ማለት እዩ። ጸገም ናይ ግራቱ ኣለልዩ ኣሎ። ስለዚ ኣገዳሲ እዩ ማለት እዩ። እቲ ኮለላ ሓደ ስጉምቲ፣ እቲ ቀዳማይ ስጉምቲ ክንወስዶ ዝግበኣና ኣብዚ ናይ ውሁድ ኣገባብ ምክልኻል ኮለላ ወይ ከዓ ፍተሻ ግራት ምክያድ ማለት እዩ። እዚ ፍተሻ ኩሉ ግዜ ምዱብ ጌርና ክንፍትሽ ክንክእል ኣለና ማለት እዩ። ካልእ እቲ ናይ ጻህያይ ብድሕሪኡ ከዓ ጻህያይ ልክዕ እቲ ግራት ምስ በቆለ ምስኡ ከዓ ጎኒ ጎኒ ጻህያይ ዝበቁሉ ኣለዉ። እሱ ከዓ ኣብ እዋኑ ጻህያይ ምጽሃይ እዚ እውን ኣዝዩ ሓጋዚ እዩ። ምክንያቱ ጻህያይ ሓደ ካብቶም መዕቆቢ ሕማማትን ባልዓትን እዩ። ኣብ ግራትካ እንድሕር ሃልዩስ ናይ ግድን መዕቆቢ ኮይኑ ስለ ዘገልግል ብእዋኑ ክትጽሕዎ ክትክእል ኣለካ። እንድሕር ግዜኡ ሓሊፉ ግን ኦልሬዲ እቲ ሕማም ኣብኡ ተዓቂቡ ጸኒሑ ነቲ ተኽልና ከጥቅዓልና ስለ ዝኽእል፣ ድሒርካ ትጽሕዎ ጻህያይ ዋላ ሓንቲ ለውጢ ከምጽእ ኣይክእልን እዩ። ስለዚ እቲ ኣብ እዋኑ ጻህያይ ንገብሮ ውጽኢታዊ እዩ። ካልእ እውን ጻህያይ እንድሕር ንጽህ ኮይንና ሲ እቲ ተኽሊ ግቡእ መግቢ ድዩ ማይ ድዩ ካብቲ መሬት ክረክብ እዩ። ምክንያቱ ዝቃጸጽ ነገር የብሉን። ጻህያይ እንድሕር ኣሎ ምቅጻጽ እውን ስለ ዘሎ እቲ ተኽሊ ብግቡእ ክዓቢ ይክእልን እዩ። በዚ ከዓ ንሕማም፣ ንዝመጽእ ሕማም እውን ክጻወር ኣይክእልን እዩ። ስለዚ ክልተ ጥቕሚ ኣለዎ እንድሕር ኣብ እዋኑ ጽሂናዮ ማለት እዩ። ቀልጢፉ እውን ክንቀል ይኽእል። እዋ፣ ብእዋኑ እንተኾይኑ እውን ቀልጢፉ ክንቀል ይኽእል። ፕላስ እቲ ክወስዶ ዝግብኦ እቲ ተኽሊ እቲ ጻህያይ ኣይወስዶን። ሕራይ፣ እቲ ሕራይ ኣብ መንጎ እንደ ኮሊፈኪ እተን ኣገደስቲ ነጥብታት እንብለን መብዛሕትኡ እዋን ኣብተን ምልክታት ዝረኣየ ሕጂ ሕማም እንተኾይኑ ክንመጾ ኢና። እቲ ምጽሃያይ ተኣሳሲሩ ዝኸይድ ነገራት ከዓ ከምዚ ክጠቕስዮ ጸናሕኪ ካብ ፍተሻ እዩ ድመጽእ። እታ ኣገዳሲት ሕቶ ኢለ ድገልጻ ግን እንታይ እያ? መዓስ እዩ ሓረስታይ ድፍትሽ? እቲ እዋን፣ ግዜ፣ ሰዓታት፣ መብዛሕትኡ እዋን ናይ ንጎ ድገብሩ ኣለዉ፣ ናይ ምሸት ድገብሩ ኣለዉ። እቲ ምሩጽ ግዜ ኣየናይ እዩ? እንታይ እዩ እቲ ፍተሻ ወይ ከዓ ኮለላ ኩሉ ግዜ ምዱብ ግዜታት ክህሉ ኣለዎ። እቶም ደቀቕቲ ሕዋሳት ንብሎም ክረኣዩሉ ዝኽእሉ ምልክታት ናይቲ ሕማም ክረኣዩሉ ዝኽእል እዋን ኣብቲ ቆጽሊ፣ ብንእሽትኡ ከሎ እቲ ቆጽሊ ብፍሉይ ይፈትውዎ እዮም እቶም ባልዓት እውን። ኣብኡ ድሕር ኮለላ ኣካይዱ ጽቡቕ ትዕዝብቲ ክረክብ ይኽእል እዩ። እቲ እዋን ግን እቲ ናይ ንግሆ ክኸውን ይኽእል፣ ናይ ምሸት ክኸውን ይኽእል፣ ብዙሕ ኣብቲ ናይ ሰዓታት ብዙሕ ክሳይ የብሉን። ሕራይ፣ ምናልባት ሕጂ እዚ ምልክታት ክንርኢ ኣለና። ምናልባት ሕጂ ኣብቲ ናይ ባልዓት ከም ዝገለጽክዮ እዩ፣ ሕማማት ከኣ ኣለውና። ሕጂ ንኽልቲኡ እዩ ከኣ እቲ ውሁድ ዘገልግል። እቶም ምልክታት ናይ ሕማማት ከ ብኸመይ ኢና ንረኽቦም? እንታይ እዩ ምልክታት ሕማማት ክንብል ከለና፣ ሓደ ወይ ፋንገስ ወይ ባክቴርያ ንበሎ ኣብ ዝተፈላለየ ኣካላት ናይታ በቁል እዩ ዘጥቅዕ። ኣብ ጉንዲ ከጥቅዕ ይኽእል፣ ኣብ ሱር ከጥቅዕ ይኽእል፣ ኣብ ቆጽሊ ከጥቅዕ ይኽእል። ሕጂ እቲ ምልክት ብንጹር ይረኣየካ እዩ። ግን እንታይ እዩ፣ ሓደ ሓደ ግዜ ናይ ፋንገስ ምስ ባክቴርያ ዝመሳሰል ክህልዎ ይኽእል እዩ። ወይ ናይ ኔማቶድ ምልክት ኮይኑ ካልእ ባክቴርያ ተመሳሰልቲ ክህልዉ ይኽእሉ እዮም። ብምንታይ ግን ከተነጽሮ ትኽእል? እንድሕር ኣብቲ ዘደናግር ኩነታት ኣብ ናይ ላቦራቶሪ እቲ ዲያግኖሲስ ትገብረሉ ማለት እዩ። ካልእ ግን ኣብ ምልክታቶም ብንጹር ይረኣየካ እዩ፣ ደቀቕቲ ሕዋሳት። ኣይ ቲንክ ብኸምኡ እስኪ ንፈልጦ ንኽእል። ክንፈልጦ ንኽእል ኢና። ሕራይ ጽቡቕ። ምናልባት ሕጂ ምልስ ከብለክን ንድሕሪት፣ ኣብ ጉዳይ ናይ ሃገርና ክንርኢ እስከ። እቶም ኣብ ዓድና ዝረኣዩ ብፍላይ ኣብ ሕማማትን ባልዓትን እንታይ ኣሎ ፍሉይ ክንጠቕሶ ንኽእል? ንዕኦም ንምቁጽጻር ወይ እቲ ምክልኻል ይኹን ጠሪሽካ ንምጥፍኦም ከ እንታይ ጻዕርታት ክግበር? እንታይ እዩ ኣብ ሃገርና ዝረኣዩ ባልዓትን ሕማማትን ኣለውና። ማለት ዝርዝር ናይ ባልዓት ኣለና ማለት እዩ። ብቅድሚ ሕጂ ብመጽናዕቲ ዝተገበረ፣ ካብ ዓመት ናብ ዓመት ዝረኣዩ ኣለዉ። ኣብ ዓመት ኣብ ዓመት ዝረኣዩ ገሊኦም እውን ሳጊሞም ዝመጹ ከም በዓል ኣንበጣ፣ ባርኖስ ኣለዉ ማለት እዩ። ስለዚ እቶም ባልዓት ሕማማት ናይ ሃገርና ዝኾኑ ኣለዉ። ነዚኣቶም ከኣኒ ንምክልኻል ዝግበር ስጉምቲ ብዙሕ እዩ፣ ብዝተፈላለየ መንገዲ። ሓደ ብመንገዲ ምርምር መጽናዕቲ ዝካየድ ኣሎ። እሱ ኸኣ ተጻዋርነት ዘለዎም ዘራእቲ ኣብ ምርምር ጌርካ ንሓረስቶት ምዕዳል ማለት እዩ። ንኣብነት ዳውኒ ሚልዲው ዝበሃል ናይ ፋንገስ ሕማም ኣሎ። እሱ ኸኣ ተጻዋርነት ዘለዎም ኣብ ዘራእቲ ስለ ዝኾነ ከምኡ ኣፍሪ ንሓረስቶት ዓዲሉ ውጽኢታዊ ዝኾነ ስራሓት ዝተሰርሐ ኣሎ ማለት እዩ። ካልእ እውን እዚ ዋግ ዝበሃል ወይ ከዓ ራስት ኣብ ስርናይ ይረአ እዩ። እዚ ከዓ ብመንገዲ ምርምር መጽናዕቲ ይካየደሉ ኣሎ። እንታይ ዓይነት ዋግ እዮም፣ እንታይ ዓይነት ከ ምክልኻል የድልዮም ንዝብል ኣብ መስርሕ ኣሎ ማለት እዩ። ካልእ እቲ ብመንገዲ ሕጋጋትን ቁጽጽርን ዝካየድ እውን ካብ ደገ ንኸይኣትዉ ሕማማት ሕጋዊ ምቁጽጻርን ምክትታልን ይግበር ማለት እዩ። እዚ ከዓ ብዝተፈላለየ መንገዲ ብሓደ ዝኾነ ሰብ ዝኾነ ተኽሊ ወይ ዘርኢ ከምጽእ ከም ዘይብሉ፣ ከምጽእ እንተኾይኑ ከዓ ፍቓድ ሓቲቱ በቲ ዘድሊ ቅጥዒ ተማሊኡ ከም ዝኸይድ፣ ካብቲ ዘምጽኦ እውን ናይ ጥዕና ወረቐት ዘለዎ ከምጽእ ከም ዘለዎ፣ ምስ መጸ እውን ሕማም ከይኣቱ ኣብቲ መእተዊ ኣፍ ደገ ናይ ቁጽጽር ስራሓት ይካየደሉ ማለት እዩ። በዚ ብዝተፈላለየ መንገዲ ናይ ምክትታል ባልዓት ይግበር እዩ። ካልእ እውን እንድሕር ሕማማት ተራእዮም ንሓረስቶት ዝቐረብ መድሃኒታት ኣሎ። እሱ ከዓ ናይ ምቁጽጻር ስራሓት ይግበር ማለት እዩ። ጽቡቕ። ምናልባት ሕጂ ኣብ ሕርሻ እንታይ ኣሎ? ሓረስታይ እቲ ዋና ሞተር ናይቲ ሕርሻዊ ንጥፈታት እዩ ዝበሃል። እሱ ሙሉእ ኣቓልቦ፣ ሙሉእ ትኹረት፣ ሙሉእ መጽናዕቲ ምስ ዝገብር ነቲ ሕርሻዊ ንጥፈታት ኣብዚ ኣድማዒ ውጽኢት ከብጽሖ ይኽእል። ኣብዚ ርእስትና ግን ኣብ ኮለላ ብፍላይ ኣገዳሲ ተራ ዘለዎ ናይቲ ሓረስታይ እዩ። ኣቐድም ኣቢልኪ ጠቒስክያ ነይርኪ እሞ ንዓ እስከ ክነዕምዋ። ኮለላ ብዓይኒ ባልዓትን ሕማማትን ኣጽብብ ኣቢልና እንተ ደኣ ርኢናዮ እንታይ እዩ እቲ ኮለላ ዝበሃል? እንታይ እዩ እቲ ምክትታል ዝበሃል? ክሳበይ እዩ ኸ ደረቱ ዝበጽሕ? እወ፣ ኮለላ ኣዝዩ ኣገዳሲ እዩ፣ ብፍላይ ንምክልኻል ባልዓትን ሕማማትን። ምኽንያቱ ኮለላ ከየካየድካ ዝኾነ ቁጽጽራዊ ስራሓት ወይ ምቁጽጻር ባልዓት ክትገብር ኣይትኽእልን ኢኻ። ሕጂ ኮለላ ካብ ምንታይ ይጅምር? መጀመርታ መደብ ከተውጽእ ኣለካ፣ ምዱብ ግዜ ክህልወካ ኣለዎ። እሱ ኸኣ ብኸመይ ኮለላኻ ከተካይዶ፣ ኣበይኻ ከተካይዶ፣ ግራትካ እንታይ እዩ፣ ኩሉ እቲ ብመደብ ክኸይድ ኣለዎ። ካልእ ንኮለላ ክንብል ከለና ግራትና እንታይ ትመስል፣ ብኸመይ ከ ኮለላ ክነካይደላ ኣለና ክንፈልጥ ኣለና። ምኽንያቱ ሓደ ሓደ ግዜ ብማዕዶ ኾንካ ርኢኻ እቲ ግራትካ ደሓን ዘሎ ክመስለካ ይኽእል እዩ። ገለ ሕማም ዘይብሉ ወይ እውን ባልዕ ዘይብሉ ክመስለካ ይኽእል እዩ። ሓደ ገለ ባልዓት ግን እንታይ ኣለዉ፣ ኣብ ውሽጢ እቲ ጉንዲ ወይ ከዓ ኣብቲ መርዓት ናይቲ ተኽሊ የጥቅዑ እሞ ብደገ ዝረአ ነገር የለን፣ ደሓን ዘሎ ይመስለካ። እቲ ፍተሻ ሕጂ ክግበር ዘለዎ ካብ ውሽጢ ግራት ካብ ኩላ ክትውክል ትኽእል ግራት ወይ ከምዚ ኤክስ ዝኾነ ወሲድካ ወይ ከዓ ዚግዛግ ወሲድካ ነታ ግራት ብምልእታ ትውክል ብግቡእ ክትፍትሻ ክትክእል ኣለካ። ካልእ ዋላ ነታ ተኽሊ እውን እንድሕር ደኣ ርኢና ብላዕሊ ጥራይ ርኢና እንድሕር ከድና ምናልባት ኣብ ሱር ሕማም ክህሉ ይኽእል እዩ፣ ወይ እውን ኣብቲ ጉንዲ ሕማም ክህሉ ይኽእል እዩ። ስለዚ እቲ ፍተሻ ክበሃል ከሎ መፅናዕቲ ማለት እዩ። ኣብ ግራትካ ተካይዶ መፅናዕቲ እንታይ ፀገም ኣሎ፣ እንታይ ከምዕባለ ኣሎ ኢልካ ተፅንዖ መፅናዕቲ ስለ ዝኾነ ኣዝዩ ኣገዳሲ እዩ። ሕጂ ኮለላ ብምክያድካ እንታይ ትረክብ እንድሕር ዳ ኢልና፣ ሓደ እቲ ኩነታት ባልዕ፣ ህላውነት ባልዕ ኣብ ግራትካ ኣለዎ ድዮም የለዎም ክትፈልጥ ኢኻ። ካልእ እውን ክሳዕ ክንደይ እቲ ፃዕቂ ባልዕ እውን ኣገዳሲ እዩ። ምክንያቱ ክትቆፃፀር ተኾንካ ክሳዕ ክንደይ ፃዕቂ ኣሎ ክትምዝግብ ኢኻ ማለት እዩ። ካልእ እቲ ደረጃ ዕቤት ናይቲ ተኽልኻ እውን ኣብ ምንታይ ከም ዘሎ እንዳመዝገብካ ኩሉ ክትምዝግቦ ኢኻ። ካልእ እውን እንታይ ይጠቕመና፣ ኣበየናይ ደረጃ እቲ ባልዕ ኣብ ምንታይ ደረጃ ኣሎ ክንቆፃፀሮ፣ እንታይ ዓይነት ምቁፅፃር ክንገብረሉ ኣለና ንክንውስን ይሕግዘና ማለት እዩ። እቲ ቀዳማይ ንምቁፅፃር ንገብሮ እንታይ እዩ? እንታይ እቲ ጠንቂ ሕማም እንድሕር ኮይኑ፣ እንታይ እቲ ጠንቂ መጀመርታ ከነለልዮ ኣለና። ንኣብነት ኣብ ሕማም ተመፂና ፋንገስ ክኸውን ይኽእል ወይ ባክቴርያ ክኸውን ይኽእል ወይ ኔማቶድ ክኸውን ይኽእል፣ ዝተፈላለየ ዓይነት ጠንቂ ስለ ዘሎ እቲ ጠንቂ ከነፅንዕ እውን ይጠቕመና። ስለዚ እቲ ጠንቂ እንድሕር ዳ ኣፅኒዕና እንታይ ዓይነት ናይ ምክልኻል ስጉምቲ ኸ ክንወስድ ኣለና ኢልና ነቲ ዝቕፅል ይሕግዘና ማለት እዩ። ስለዚ እቲ ቀንዲ ስራሕ ብፍላይ ኣብ ምክልኻል ናይ ውሁድ ኣገባብ ምክልኻል ኣብቲ ኮለላ እዩ ማለት እዩ። እወ፣ ፅቡቕ። ንምንታይ እቲ ውሁድ ክኸውን ተደልዩ ኸ? እንታይ ጠቕምታት ኣለዎ? እዚ ናይ ውሁድ ኣገባብ ምክልኻል እንታይ እዩ? ውሁድ ኣገባብ ምክልኻል ክንብል ከለና እቲ ያታውን ዘመናውን ምክልኻል ሜላታት ማለት እዩ። ኣብዚ ሕጂ ፀረ ባልዕ ከም ናይ መጨረሻ ኣማራፂ ኢና ንገብሮ። ምክንያቱ ኣብ ፀረ ባልዕ እንድሕር ደኣ ተመርኪስና ኩሉ ግዜ ናቱ ርእሱ ዝኸኣለ ሳዕቤን ስለ ዘለዎ ፀረ ባልዕ ከም ናይ መጨረሻ ኣማራፂ ጌርካ እቲ ውሁድ ኣገባብ ምክልኻል ግን ኣዝዩ ኣገዳሲ እዩ ማለት እዩ። ሕጂ ውሁድ ዘብሎ እንታይ እዩ? ካብ መጀመርታ ጀሚርካ ስጋዕ እቶት ምእካብ ተካይዶ ስራሓት እዩ። ኣብዚ ሕጂ ኣብ ኩለን እተን ትገብረን ስራሓት ነቲ ባልዕ ወይ ነቲ ሕማም እንዳተቆፃፀርካ ስለ ትኸይድ ዘለኻ ሕማም ከጥቃዕካ እውን ኣይክእልን እዩ። ዋላ እንተሃለወ ሃስያ ወይ ጉድኣት ከምፅእ ኣይክእልን እዩ። ምክንያቱ ብዝተፈላለየ መንገዲ ተኸናኺንካዮ ኣለኻ ብቁልኻ። እቲ ብቁል እንድሕር ብግቡእ ዓብዩ ደልዲሉ ስለ ዘሎ ነቲ ዝመፅእ ዝኾነ ናይ ሕማም ተርእዮ እውን ክፃወሮ ይኽእል እዩ። ስለዚ እቲ ውሁድ ኣገባብ ብጣዕሚ ኣዝዩ ኣገዳሲ እዩ። እወ፣ ምናልባት ሕጂ ኣብቲ ኣቐድም ኣቢልና ክንጠቕሶ ዝፀናሕና እቲ ምድልዳል መሰረታዊ ነገር እዩ። ምድልዳል ከዓ ንኩሉ ይመስለኒ፣ እቲ ማዕረ ምዃን፣ ንኣጠቃቅማ ማይካ፣ ንምዝራቕ ይኹን ንምውህላል ይኹን፣ እዚ ንባዕሉ እቲ መስኖ ዝሓልፈሉ ካናል እውን ንባዕሉ ኣገዳሲ እዩ፣ ምስዚ ዝተኣሳሰር። ስለዚ እቲ ፀረ ባልዕ ምጥቃም እሞ ሓደ ጀሚርካ ክሳብ ዝውድእ፣ ክሳብ ዝፀሪ ትገብሮ ምክትታል፣ ይርዕም እዩ ዝበሃል ነገራት ከ ኣሎ። ይላመዶ እቲ መሬት ወይ ድማ ነቲ ፀረ ባልዕ እውን ይኽእሎ ይፃወሮ እሞ ብድሕሪኡ ጥቕሚ ዘይብሉ ይኸውን። ከም ክሳራ ከዓ ይግለጽ እሞ እስከ ብዛዕባ እዚ እንታይ ዝኣመሰለ ፃዕሪ ክንገብር ኣለና? ክሳብ መዓስ ኢና ኸ እቲ ናይ መወዳእታ ኣማራፂ ኢና ንኽተሎ? እንታይ እዚ ተፃዋርነት የማዕበል ዝብል ብተደጋጋሚ ፀረ ባልዕ ምጥቃም ርእሱ ዝኸኣለ ጎናዊ ሳዕቤን ኣለዎ ኢልና እንዲና። ሕጂ ኣብ ብፍላይ ሓንቲ ዓይነት መድሃኒት እንድሕር ብተደጋጋሚ ተጠቂምካ እቲ ሕማም ጠንቂ ሕማም ኮይኑ ዘሎ ወይ ፋንገስ ባክቴርያ ንበሎ እንዳለመዶ ኸይድ ነቲ መድሃኒት እንዳለመዶ ምስ ከደ ሽዑ ዋላ ዝገበርካ እንተገበርካ ዋላ ሓንቲ ውፅኢት የብሉን። እንታይ ግን ወፃኢታት ትውስኽ ኣለኻ፣ ብኡ ድማ ከባቢኻን ሰብን እንስሳን ትብክል ኣለኻ። ስለዚ እቲ ፀረ ባልዕ ከም ናይ መጨረሻ ኣማራፂ ዝበሃል ሙሉእ ብሙሉእ ከተውፅኦ ኣይትኽእልን ኢኻ። ምኽንያቱ ኣብ ገለ ገለ እዋናት እውን ኣገዳስነት ኣለዎ። ከምዚ ናይ ለበዳ መልክዕ ክመፅእ ከሎ ሲ ናይ ግድን ብፀረ ባልዕ ኢኻ ክትጥቀም። ፀረ ባልዕ ክትጥቀም ከለኻ ግን ብውሕልል ኣገባብ ክትጥቀመሉ፣ ከም ኣብቲ ናይ ውሁድ ኣገባብ ምክልኻል ዝብል ዘሎ ብውሕልል ኣገባብ። ብውሕልል ኣገባብ ክንብል ከለና እንታይ እዩ? መጀመርታ እቲ ክንከላኸሎ ደሊና ዘለና ባልዕ ወይ ሕማም መጀመርታ ከነለሊ ክንክእል ኣለና። ንሱ እንድሕር ኣለሊና ሽዑ እቲ ዓይነት ንጥቀመሉ መድሃኒት እውን ክንፈልጥ ኢና። ምስ ፈለጥና ድሓር እንታይ ዓይነት መድሃኒት ብክንደይ ዓይነት ዶዝ ኩሉ እቲ ሓበሬታ ክንፈልጦ ኢና። ሽዑ ውፅኢታዊ ዝኾነ ምክልኻል እውን ክንገብር ንኽእል ኢና። ብውሕሉል ኣገባብ እንድሕር ተጠቒምካ ሲ ግድን ሳዕቤን ጥራይ ዘይኮነ ውፅኢታዊ እውን ክኾን ይኽእል እዩ። ግን እንታይ እዩ ከም ናይ መጨረሻ ኣማራፂ ንብሎ ዘለና እቲ ካብቲ ረብሕኡ እቲ ጉድኣቱ ስለ ዝበዝሕ ኩሉ ግዜ ናብ መድሃኒት ናብ ፀረ ባልዕ ወይ ፋንጊሳይድ ካብ ምጉያይ ኩሉ ግዜ እቲ ውሁድ ኣገባብ ምጥቃም ይምረፅ ማለት እዩ። ፅሬት እያ መሰረታዊት ካብ መጀመርያ። ሹር። ሕራይ። እሞ ሓረስቶት ዋና ናይዚ ስራሕ ካብ ኮኑ ብኸመይ እዮም ክፈልጥዎ ዘለዎም? ብኸመይ ከ ክጥቀሙሉ ኣለዎም? ኣብ ርድኢቶም እሞ ኸዓ ናብ ስራሕ ከተግብሮም ዝኽእል ንቕሓት ብኸመይ ከጥርዩ ይኽእሉ? ሓረስቶት ናይ ብሓቂ ቀንዲ ተዋሳእቲ ናይዚ ውሁድ ኣገባብ ምክልኻል እዮም። ምኽንያቱ እቲ ኣታዊ ብምሉኡ እሳቶም እዮም ዝሰርሕዎ ድሕር ዳ ርኢና። ኣብዚ ግን ብመደብ ወይ ከዓ ብውጡን ክኸይድ እንተ ደኣ ኮይኑ ፋርመርስ ፊልድ ስኩል ወይ ከዓ ቤት ትምህርቲ ኣብ ግራት ሓረስቶት ድብል ኣብ ብዙሓት ሃገራት ዝተኣታተወ እዩ። ብፍላይ ኣብ ኢንዶኔዥያ እዩ ጀሚሩ። ብ1989 ጀሚሩ። እዚ ሕጂ ብዙሓት ሃገራት ዝጥቀማሉ ዘለዋ ኣገባብ እዩ። እቲ ሓደ ናይ ሕርሻዊ ቴክኖሎጂስ ብኸመይ ናብ ሓረስታይ ይበፅሕ ንዝብል ቀደም ናይ ኤክስቴንሽን ነይሩ እቲ ምትሕልላፍ ትምህርቲ ወይ ቴክኖሎጂ። ሕጂ ግን እዚ ፋርመርስ ፊልድ ስኩል ዋላ ጎረባብትና በዓል ኬንያ፣ በዓል ታንዛንያ እውን ይጥቀማሉ እየን። ኣብ በዓል ሲርያ ውፅኢታዊ ዝኾነ ክስታይ እዩ። ብመንገዲ ናይ ፋርመርስ ፊልድ ስኩል ብቐሊሉ ከተተኣታትዎ ወይ ከዓ ክትትግብሮ ትኽእል ኢኻ፣ እዚ ናይ ውሁድ ኣገባብ ምክልኻል ባልዕ። ፅቡቕ። ምናልባት ኣብዚኣ ግን ኣነ ሓንቲ ሕቶ ኣላትኒ። ብዙሕ ግዜ ዝሪኦ ኣብ ኣጠቓቕማ እዩ ፀረ ባልዕ ክጥቀሙ ከለዉ ናይ ድሕነቶም ዝምልከት ኣገባባት ትርኢ ኢኻ። ዝከረኒ ገለገለ ሓረስቶት ዝኾነ መከላኸሊ ኣይጥቀሙን። ናይ ኣፍንጫ ይኹን፣ ናይ እስኒ ይኹን፣ ናይ ኣጻብዕቶም ናይ ጓንቲ ይኹን፣ ዋላ እቲ ዝኽደንዎ እውን ሕጂ እቲ ጎዳእነቱ ኣብ ሎሚ ይኹን ኣብ ጽባሕ እንዳረኣኻ ኢኻ ትኸይድ። እስከ ከመይ እቲ ንቕሓት ከመይ ክኸውን ኣለዎ? ንእግረ መገድና ከም ምኽርኸ እንታይ ከተሕልፍዮም ትኽእሊ? እወ፣ እቲ ጸረ ባልዕ ወይ ከዓ መድሃኒት፣ ብመድሃኒት እውን ይፍለጥ እንድዩ ንብሎ፣ ኩሉ ግዜ ልክዕ ከምቲ ነቲ ሕማም ወይ ነቲ ባልዕ ዝቐትሎ፣ ንሰብ እውን ድሕር ደኣ ብዘይ ግቡእ ወይ ከዓ ብዘይ ኣገባብ እንድሕር ተጠቂሙሉ፣ ኣብ ጥዕንኡ ሃስያ ይፈጥር እዩ። እዚ ከዓ ኩሉ ግዜ ጸረ ባልዕ ክንጥቀም ከለና መከላኸሊ በጃ ክንገብር ኣለና እዩ። ኮምፕላሴኒ ንዑ ዘድሊ ኣሎ፣ ማስኬራ፣ ቆቢዕ፣ ኩሉ ጓንቲ ጌርካ ኢኻ ክትገብሮ ዘለካ። ልዑል ጥንቃቐ እዩ ዘድልዮ። ምኽንያቱ ብኸመይ ይመጽእ ተልካ ኣብ ቆርበትካ እንድሕር ተንኪፍካ ብኡ ኣትዩ ክብክለካ ክእል እዩ። ዋላ ብሽታ ብምስትንፋስ እውን ክብክለካ ክእል እዩ። ብዝተፈላለየ መንገዲ እዩ እቲ ናቱ ጉድኣት ዘለዎ። ስለዚ እቲ መከላኸሊ በጃ ኩሉ ግዜ ልክዕ ከምቲ ጸረ ባልዕ ክገዝእ ኢሉ ዝኸይድ፣ እሳ ኸኣ ክትህልዎ ኣለዋ። ዝኾነ ሓረስታይ ሲ ንነብሱ ክከላኸል ክኽእል ኣለዎ። ድሓር ኣብ እዋን ምንጻግ ከኣኒ ብፀሓይ ካብ ምንጻግ ንግሆ ወይ ከዓ ምሸት እንድሕር ደኣ ኮይኑ፣ ዋላ እቲ ሙቐት እውን ነቲ ኤክስፖዠር የጋድዶ እንድዩ፣ እዩ ክምረፅ ዝግባእ እየ ዝብል። ሕራይ፣ ካልእ ምስኡ ተኣሳሰር ከም ምኽሪ ማለት እዩ፣ ደጋጊምና ንብሎ ዘለና እዩ፣ እቲ ካብ መጀመርያ ትሒዝካ ክሳብ መወዳእታ ምክልኻል እዩ። ኣቐዲምካ ግራትካ ምፍላጥ፣ ሓመድካ ምፍላጥ፣ እንታይ ኣለዎ፣ ዝብል እዩ ነይሩ። ዑደት ናይ ምውህራር ከ? እቲ ወይ ዝተፈላለየ ዘርኢ ወይ ካልእ ኣብ ሓደ ምትካል፣ በቲ ካልእ ሸነኽ ከኣ፣ ምቅያር ናይ ዘራእቲ ወይ ናይ በቑልታት፣ ናይ ኣሕምልቲ እንታይ ተራ ኣለዎ ምክልኻል ናይ ባልዓትን ናይ ሕማማትን? እወ፣ ኣብቲ ምቅያር ዘራእቲ ክንብል ከለና ዓቢ ተራ ኣለዎ ኣብዚ ናይ ውሁድ ኣገባብ ምክልኻል። ምኽንያቱ፣ ምቅያር ዘራእቲ እንድሕር ዳግም ንገብር ኮይና፣ ሓደ እቲ ናይ መሬት ትሕዝቶ፣ ናይ ግድን እንዳ ሃብተመ እዩ ዝኸይድ። እኹል ዝኾነ መግቢ ወይ ከዓ ንጥረ ነገር ኣሎ ኣብቲ ሓመድ፣ እቲ ተኽሊ ክረኽቦ ዝኽእል ማለት እዩ። ብግቡእ ስለ ዝዓቢ፣ ዘድልዮ መግቢ ረኺቡ ስለ ዝዓቢ፣ ንሕማማት ክጻወር፣ ዋላ ንባልዓት ክጻወር ይኽእል እዩ። ካልእ ከኣኒ ብምቅያር ዘራእቲ ከኣኒ ሓደ ሕማም ወይ ከዓ ሓደ ጠንቂ ሕማም፣ ደቂቕ ሕዋስ እንድሕር ደኣ ርኢና፣ ንዝተወሰኑ ብቑሊ እዩ ዘጥቅዕ። እንድሕር ቀያይርና ግን እቲ ዑደት ናይቲ ፋንገስ ወይ ናይቲ ባክቴርያ ንብሎ ዘለና ላይፍ ሳይክል ስለ ዝሰብሮ ዘሎ፣ እቲ ምቅያር ዘራእቲ ብኡ እቲ ሕማም ክንከላኸሎ ንኽእል ኢና ማለት እዩ። ጽቡቕ። እሞ ዳርጋ ሕቶታት ምውዳእ እየ። እዚ ርእስቲ ከምቲ ኣቐድም ኣቢልኪ ዝገለጽክዮ ሰፊሕ እዩ። እቲ ኣእምሮ እውን ተመጣጢ እዩ። ግን፣ ኣብዛ ርእስትና ኣመልኪትኪ፣ እሞ ኸዓ ንሓረስቶት ማእከል ዝገበረ ተመሓላልፍዮ ምኽሪ ወይ ሓፈሻዊ መልእኽቲ እንታይ ኣሎ? እወ፣ እንታይ እዩ ሓፈሻዊ መልእኽቲ ዘለኒ? ኣብቲ ግራትና ባዕልና ዋናታታ ስለ ዝኾንና፣ ኩሉ ግዜ፣ ካብ ሓሚምካ ሕክምና፣ ተኸናኺንካ ጥዕና ዝበሃል ምሳሌ ኣሎ። ኩሉ ግዜ ምክንኻን ከድልየና እዩ። ደሓር እቲ ጸረ ባልዕ ኢልና ንጎዮ እውን ኣጉዲልና እቲ ናትና ሜላታት ክንጥቀም ከም ዘለና እዩ። ካልእ፣ ብፍሉይ ተርእዮ ግን ኣብዚ እዋን እዚ እንታይ ኣሎ? ጸረ ባልዕ ምስ ነጸጉ ቀልጢፎም ምህርቶም ኣኪቦም ናብ ዕዳጋ የውርድዎ ኣለዉ። እዚኣ ብጣዕሚ ኣገዳሲት ኮይና ትረኣየና እያ። ምኽንያቱ ብፍላይ ኣብ ኮሚደረ ዝረአ ዘሎ ኣብዚ እዋን እዚ ጸረ ባልዕ ነጺጎም፣ ቀልጢፎም ንዕዳጋ የውርድዎ ኣለዉ። ኣብቲ ምህርቲ ወይ ከዓ ኣብቲ ፍርያት ከኣኒ እቲ ብከላ ዋላ ክትጥዕሞ ከለኻ እቲ ኮሚደረ ኩሉ ሰብ ከለልዮ ክኢሉ ኣሎ። ሕጂ ኩሉ ግዜ ሓደ ክንነጽግ ከለና ድሕር ኣብ ምእካብ ምህርቲ በጺሑ፣ ጸረ ባልዕ ምንጻግና ዋላ ሓንቲ ትርጉም የብሉን። ወጻኢታት ኢና ንውስኽ ዘለና። ካልኣይ ከዓ ድሕር ኣገዳስነት ሃልይዎ እቲ ምንጻግ፣ ናቱ ርእሱ ዝኸኣለ ዌይቲንግ ፔሪድ ወይ ከዓ እቲ መርዛምነት ዝጸንሓሉ ግዜ ኣሎ። ኣብቲ ናይ ጸረ ባልዕ ለጠፍ ኩሉ ግዜ ይምዝግብዎ እዮም። ካብ 2 ሰሙን ስጋዕ 3 ሰሙን ዝኸውን ክጸንሕ ኣለዎ፣ ከይተቐንጠበ ወይ ከይተኣከበ ማለት እዩ። ሕጂ ግን፣ ኣብ ናትና ኩነታት ክንሪኦ ከለና ዳርጋ ጸረ ባልዕ ገይሮም ኣብ 3 መዓልቲ፣ ብ4 መዓልቲ ይእክብዎ፣ ሽዑ ንዕዳጋ ይመጽእ ኣሎ። እዚ ሕጂ ኣብ ጥዕና ናይ ኩላትና ማለት እዩ፣ ጉድኣት ስለ ዘለዎ ሓረስቶት ነዚ ተረዲኦም እቲ ኣገባብ፣ ግቡእ ኣገባብ ክገብሩ ማለት ምኽሪ ካብ ክኢላታት፣ ካብቶም ኣብ ከባቢኦም ዘለዉ ክኢላታት ክወስዱ፣ ከንብብዎ ዘይክእሉ ተኾይኖም ነቲ ኣብ ቀረብኦም ዘሎ ናይ ምክልኻል በቑሊ ምኽሪ ክወስዱ ኣለዎም። ልክዕ ከምዚ መድሃኒት፣ ንሰብ ዝእዘዝ፣ ምኽሪ ካብ ፋርማሲስት ዘድልየካ፣ ልክዕ ከምኡ ከዓ እሱ ካብቲ ምክልኻል በቑሊ ድዩ ወይ ካብቲ ኤክስቴንሽን ኣብ ከባቢኦም ዘሎ ምኽሪ ክወስዱ። እቲ ጽሑፍ እንታይ ይብል ኣሎ፣ ንኽንደይ መዓልቲ ከጽንሖ ኣለዎ ድብል ሓሳብ ክወስዱ ከም ዘለዎ። ተጠቃማይ ከ ከም ዝኣመሰለ ክዕድግ ከሎ፣ ኣቐዲሙ ቀልጢፉ ሓበሬታ ክህብ ኣለዎ። ኣብ ምጥቃሙ ኸ እንታይ እንታይ ክገብር ኣለዎ? ንኣብነት፣ ከምኡ ዓይነት ሽታ መቐረት እንተ ደኣ ኣሎ ሲ እንታይ እንታይ ክገብር ኣለዎ ትብል? ኣብቲ ሓበሬታ፣ እቲ ሓበሬታ ኣዝዩ ኣገዳሲ እዩ። ምኽንያቱ፣ እንድሕር ሓበሬታ ብግቡእ መጺኡ፣ ስጉምቲ እውን ትወስደሉ መንገዲ ስለ ዘሎ፣ ኣብቲ ንዕኡ ምንካይ ግን ገለ ካብ ጽሑፋት ዝረኸብናዮ ማለት እዩ። ብፍላይ ኣብ ኮሚደረ እንድዩ እዚ ተርእዮታት ዘሎ። ነቲ ኮሚደረ፣ ከርቲፍካ ኣብ ጨው ማይ ጌርካ ኣሊኽካ ቁርተይ ዳይሉት ይገብሮ ወይ የሕቅቆ ነቲ የጉድሎ እምበር ኣይጠፍእን እዩ። ግን እዚ ኣገልግሎት ቴሌቪዥን ኤርትራ መደብ ምኽሪ ሞያውያን እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ዛዕባና ውሁድ ኣገባብ ምክልኻል ባልዓት ዝምልከት ክኸውን እዩ። ኣብዚ ኣብ ስቱድዮና ድማ ኣብ ሚኒስትሪ ሕርሻ ሓላፊት ጨንፈር ቁጽጽር ሃብቲ ቡቕሊ ተረኺባ ኣላ፣ ወይዘሮ ልኡላ መኮነን። ኣርእስትና ኣብቲ ዝተወሃሃደ ኣገባብ ምክልኻል ክኸውን እዩ። ምክትታልኩም ድማ ዕድም። ፈለማ ወይዘሮ ልኡላ ኣመስግነኪ። ናይ ሎሚ ኣርእስትና ብሓፈሻ ኣብቲ ውሁድ ኣገባብ ምክልኻል ባልዓት ዝምልከት ክኸውን እዩ። እዚ ኣርእስቲ እዚ ግፍሕ ዝበለ ክኸውን ይኽእል እዩ፣ ግን ኣጽብብ ኣቢልና